በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ አሜን። ስንክሳር ዘወርሃ ጳጉሜን ዕለት 4 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲት አምላክ ልሳን ኩንኒ ቅዱስ ሚካኤለይ ገብርኤለይ ብየማነይ ብጸጋመይ ቁምለይ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጳጉሜን 4 አባ ባይሞይ በዛ መዓልቲ እዚኣ ተጋዳሊ ቅዱስ አባ ባይሞይ ዓረፈ። እዚ ቅዱስ ድማ ካብ ሃገረ ምስር እዩ። 6 ኣሕዋት እውን ኣለዎም። ስሞም ድማ ዮሃንስ፣ ኢዮብ፣ ዮሴፍ፣ ላስልዮስ፣ ያዕቆብ፣ አብርሃም ይበሃሉ። ዝበሃሉ ኩሎም ድማ መነኮሳት ኮኑ። ካብኦም ድማ ብዕድመ ዮሃንስ ይዓቢ ነበረ እሞ ብፍልጠትን ብጥበብን ባይሞይ ይበልጽ። ኩሎም ተሰማሚዖም ካብ ዓለም ወፁ። ካብ ሰብ ርሑቕ ኣብ ዝኾነ ቦታ ዝነብሩ እውን ኮኑ። ናይ ክብሪ በዓል ቤት ዝኾነ ናይ ጎይታናን ኣምላኽናን ኢየሱስ ክርስቶስ ኣርዑት ተሸኪሞም ድማ ካብ ዘመድ ተፈልዮም ብጸባብ መንገዲ ተጓዓዙ። ኣዶኦም ድማ ክትርእዮም ደልያ ናብ በዓቶም በጺሓ ኣብ ኣፍ ደገ ቆመት እሞ ናብኣ መጺኦም ንኽረኣይዋ ድማ ለኣኸትሎም። ንሶም ድማ ናብኣ ከምዚ ኢሉ ክብሉ ለኣኹላ፣ ኣብዚ ሓላፊት ዓለም ክትርኢና እንተደሊኺ ኣብ ላዕላይ ክትርኢና ኣይትኽእልን። ንሳ ድማ ኣስተውዓለት እሞ ኣይመለሰትሎምን። መንገዳ ድማ ተጓዓዘት ኢላ ተመሊሳ ኸደት ማለት እዩ። ኣባ ባይሞይ ኣብ ገዳም ኣስቄጥስ ንሽማግለታትን ንኣጓብዝን መናእሰይ ካብ ማዕበል ፈተና ዘረጋግዕ ወደብ ኮነ። ካብ ጸላኢ ሰይጣን ዝመጽእ ናይ ሃይማኖት ጥርጣሬ ወይ ድማ ደዌ ወይ ሕማም ፈተና እንተረኺብዎም ናብኡ ይመጹ። ብፍጥነት የረጋግዖም፣ ካብ ሕማሞም ድማ ይፍውሶም። እዚ ኣቦ ድማ ብሕገ ምንኩስና ስለ ምግዳልን ስለ ኣምልኾን ብዙሕ ድርሳናትን ተግሳጻትን ደረሰ። ኣብ ትምህርቱ ድማ ከምዚ በለ፣ ዝተሰናኸለ ሓው እንተርኢኻ ስለኡ ተስፋ ኣይትቑረጽ፣ ልቡ ደኣ ኣንቅሓሉ እምበር ካብ ዝወደቆ ንኽትንስእ ድማ ኣጸናንዒኻ ሸኽሙ ኣቃልለሉ። ኣፍካ እተዛረቦ ንኽሰርሕ ንልብኻ መሃሮ በለ። ሓደ ሓው ድማ ከምዚ በሎ፣ ስራሑ ጽቡቕ ዝኾነ ሰብ እንተረኸብኩ ደስ ይብለኒ፣ ናብ ቤተይ ኣእትየ እውን ብዘለኒ ነገር ደስ የብሎ። ነገር ግን ስራሑ ብልሽው ስለ ዝተበላሸወ ሰብ እንተረኺበ ኣይፈቅዶን፣ ናብ ቤተይ እውን ኣየእትዎን። ኣባ ባይሞይ ድማ ከምዚ ኢሉ መለሰሉ፣ ነቲ ስርሑ ጽቡቕ ዝኾነ ጽቡቕ ከም ዝገበርካሉ ነቲ ስራሑ ብልሽው ዝኾነ ሰብ ድማ ዕጽፊ ጌርካ ብምስራሕ ደስ ኣብሎ። ምኽንያቱ ድማ ንዝሓመመ መድሓኒት ክገብርሉ ስለ ዝግባእ እዩ። ድሕሪኡ ድማ ኣባ ባይሞይ ነቲ ምስኡ ዝዘራረብ ዝነበረ ሰብ ከምዚ ኢሉ ነገሮ። ኣብ ናይ መነኮሳት ገዳም ስሙ ጢሞቴዎስ ዝበሃል ሓደ ሰብ ነበረ። ብሓጢኣቱ ድማ ወዲቑ ኦ ጎይታ ይቅረ በለለይ እንዳበለ ዝበኪ ዘልቅስ ኮነ። ካብ ሰማይ ድማ ከምዚ ዝብል ቃል መጸ፣ ንስኻ ንሓውካ ኣብ ግዜ መከራኡ ሸለል ኢልካዮ እንተዘይትኸውን ኣነ ድማ ኣይምደርበኩኻን ወይ ከኣኒ ሸለል ኣይምበልኩኻን ነይረ። እዚ ኣቦ ድማ ከምዚ በለ፣ ንሕና ናይ ሓዋትና በደል እንተሰዊርና እግዚአብሔር ድማ በደልና ይስውረልና። እዚ ኣቦ ዕድሚኡ ብተጋድሎን ብትሩፋትን ስራሑ ምስ ፍመጸመ ናብ ሰናይ ሽምግልና በጺሑ ንእግዚአብሔር ኣገልጊሉ ብሰላም ዓረፈ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን በዚ ናይ ጻድቅ ጸሎት ይምሓረና፣ በረኸቱ ድማ ምስ ኩላትና ተሃሉ ንዘለዓለም ዓለም ኣሜን። ኣርኬ ሰላም እብል በልሳንየ መዋቲ ሰውኣቱ ኣሃወ ህዱራነ በኣቲ ኣሃቲ ሶበ ፈቀደት እሞሙ ትረኣየሙ ይበላላቲ ኢትክሊ ትረኣይነ በዓለመ ሰማይ እንታክቲ ለእመ በዝየ ርኢክነ አንቲ አሜን። በረከተ መሕደረና አባ
ሊባሪዮስ ሊቀ ጳጳሳት ከምኡውን በዛ መዓልቲ እዚኣ ናይ ሮሜ ሊቀ ጳጳስ ኣባ ሊባሪዮስ ኣዕረፈ። እዚ ኣቦ ድማ ኣርዮሳዊ ኣብ ዝኾነ ኣብ ናይ ካልኣይ ቆስጠንጢኖስ ዘመን ተሾመ። ንቆስጠንጢኖስ ሓዉ ቁንስጣ ድማ ኣብ ሮሜ ነጊሱ ነበረ። ንሃዋርያዊ ኣትናቴዎስን ጳውሎስን ድማ ካብ መንበረ ሲመቶም ኣብ ዘሳደዶም ግዜ ንሳቶም ድማ ናብዚ ኣቦ ናብ ኣባ ሊባሪዮስ መጹ። ንክሕግዞም ድማ ለመንዎ። ንሱ ድማ ተቐበሎም። ምስ ደብዳቤ ድማ ናብ ንጉስ ቁንስጣ ለኣኾም። ንጉስ ድማ ደብዳቤኦም ተቐቢሉ ሰናይ ነገር ንኽገብረሎም ናብ መንበረ ሲሞቶም እውን ንኽመልሶም ናብ ሓዉ ናብ ቆስጠንጢኖስ ደብዳቤ ጸሓፈሎም። ንሱ ድማ ናይ ሓዉ ደብዳቤ ምስ ኣንበበ ንኣትናቴዎስ ናብ መንበረ ሲሞቱ እስክንድርያስ ንጳውሎስ ድማ ናብ መንበረ ሲሞቱ ቁስጥንጥንያ መለሶም። ድሕሪኡ ንጉስ ቁንስጣ ብዓመፀኛታት ምስ ተቐትለ ቆስጠንጢኖስ ናብዚ ኣቦ ናብ ኣባ ሊባሪዮስ መልእኽቲ ለኣኸ። ንሃዋርያ ኣትናቴዎስ ንከሳድዶን ንናይ ኣርዮስ ወገን ድማ ንኽቕበሎምን ብዙሕ ቃል ኪዳናት ኣተወሉ። ንሱ ግን ኣይተቐበሎን። ኣብ ምኽሩ ድማ ምስኡ ኣይተሰማምዐን። ስለዚ ድማ ነዚ ኣቦ ንኣባ ሊባሪዮስ ርሑቕ ናብ ዝኾነ ሃገር ኣጓዓዞ ተበቀሎ ማለት እዩ። ድሕሪኡ ንሓዉ ቁንስጣ ንዝተቐተለ ሰብ እውን ጭፍራ ልኢኹ ቀተሎ። ድሕሪኡ ቁስጥንጥኖስ ናብ ከተማ ሮሜ ከደ። ስለ ኣባ ሊባሪዮስ ድማ ናይ ገዳማትን ናይ ኣድባራትን ሊቃውንትን ካህናትን ኩሎም ናብ መንበረ ሲሞቱ ንኽመልሶ ንንጉስ ለመንዎ። ንሱ ድማ ልመናኦም ተቐቢሉ ናብ መንበረ ሲሞቱ መለሶ። እዚ ኣቦ ናብ መንበረ ሲሞቱ ምስ ተመልሰ ብቕንዕቲ ሃይማኖት ንኽጸንዑ ኩሉ ግዜ ንህዝቡ ክምህር ጀመረ። ብዙሓት ድርሳናትን ተግሳጻትን ድማ ደረሰ። ንናይ ኣርዮስ ወገን ድማ እናተቃረኖም ነበረ። የውግዞምን የሳደዶምን ድማ ነበረ። ካብ ስደት ምስ ተመልሰ ኣብ መበል 70 ዓመቱ ድማ ብሰላም ዓረፈ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን በዚ ናይ ጻድቅ ጸሎት ይምሓረና። በረኸቱ ድማ ምሳና ተሃሉ ንዘለዓለም ዓለም ኣሜን። ኣርኬ ሰላም እብል ለእጉሰ መከራ ወስደት ሊባሪዮስ ብፁዕ ሊቀ ጳጳሳት እንዘያነግፍ መርኤቶ እምእደ መሰጥ ተኩላት አመነበረ በውስተ ሲመቱ ቅድስት አዕረፈ ዮም በሳብዕተ ዓመት። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ይምሓረና ለዓለም ዓለም ኣሜን። በረኸቶም ምስ ኩላትና ትኹን ኣሜን። ጳጉሜን 4 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣባ ባይሞይ ጴሜን፣ 6 ኣሕዋቱ አብርሃም፣ ያዕቆብ፣ ዮሴፍ፣ ኢዮብ፣ ላስልዮስና ዮሐንስ። 6 ኣሕዋቱ ንኣባ ባይሞይ ቅዱስ ሊባሪዮስ ሊቅ። ኣሜን። ወርሓዊ በዓላት ግን የለን። ጳጉሜን ስለ ዝኾነ ዕለት የብሉን፣ ናይ ዕለቱ ቅዱሳን የለውን ማለት እዩ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ኣሜን። ካብ ዜማ ካብ ኣናባ ኩሉ ዘውደቕኮ ዘንጠብኮ ብኣፈ ቅዱሳን ትጓሃን መላእክቲ ተኣርመለይ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚእስቱ መንሱት አላትነነ ወባልሃንም ኩሉ ኩስ መዚያኪ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቲ ማርያም ሰላም ለኪ ብሩክቲ አንቲ እምአንስቶ ብሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ ለርዘህር ምስረክ ሰአሉ ጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረልን ኃጣውኢነ ተማኅፀነክ ክዳንቺ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።